ድማ ቁፅር ተጠቀምቲ ዕብየት የርእሎ ኣብ ዞባ ዓንሰባ ኣብ ጽላት ትምህርቲ ዝተጨበጠ ዓወት ድማ መርኣያ ናይቲ ውሁድ ጻዕሪ መንግስቲ እዩ ብዛዕባ እዚ ወኪል ኤሪና ኣብ ዞባ ዓንሰባ ብርሃነ ፀሃይን ዘዳለወ ጸብጻብ ፍረዊን ፍጹም ከተቕርበያ ኣብ ዝሓለፈ ናይ ናጽነት ዓመታት ኣብ ዞባ ዓንሰባ ምዕሩይ ዝርጋሕ ትምህርቲ ኣብ ምርጋጽ ተጨበጠ ዓወታት ንምድንፋዕ ዝካየድ ጻዕሪ ብውህደት ክቕጽል ምዃኑ ሓላፊ ምክትታል ኣብያተ ትምህርቲ ኣብቲ ዞባ ተሓጎስ ኣድሓና ገሊፆም ነሪና ብዛሃቡ ሓበሬታቱ ሓጎስ ኣብ ጽባሕ ናጽነት ኣብቲ ዞባ ውስን ከባቢታት ዝተደኮና 34 ኣብያተ ትምህርቲ ጥራይ መንባረን ብምጥቃስ መንግስትን ህዝብን ኤርትራ ብዘካየድዎ ጻዕሪ ግና ኣብዚ ግዜ እዚ ብዙሕ ኣብያተ ትምህርቲ ካብ መዋዕለ ህጻናት ክሳብ ካልኣይ ደረጃ ልዕሊ 300 ከም ዝበጽሐ ረድዩ እዚ ናይ ትምህርታዊ ምሕያል ናይቲ ሕብረተሰብን ምሕያል ናይቲ ምሕደራውን ካልኦት መሻርክትን ዝያዳ ኣተኩሮ ክግበረሉ ዘሎ ብፍላይ ኣብዚ እዋን እዚ ንኣብያተ ትምህርትናን ንተምሃሮናን ክንሕይል ንድሕር ኮይና እቲ ብቐዳምነት ኣብ ህዝቢ ክግበር ዝግብኦ ልዑል ምትሕባር ኣብ ኣብያተ ትምህርቲ ኣብ ዲስፕሊን ናይ ደቆም ኣብ ምትሕጋዝ ናይ ደቆም ብፍላይ ከኣኒ ኣብ ርሑቕ ገጠራትን ዘሎ ከኣኒ ናይ ደቂ ኣንስትዮ ዝያዳ ተሳታፍነት መታን ክህልወን ሕብረተሰብ ብፍላይ መራሕቲ ሃይማኖት መምሕዳራት ካልኦት መሻርክትን ኣብዚ ዝለዓለ ጎስካስ ክካይዱን ብፍላይ ኣብ ምቁራፅን ኣብ ካልእ ዝርአ ቁርብ ድኽመታት ናይ ሓባር ስራሕ እናገበርና ነዚ ናይ ኣብያተ ትምህርቲ ምሕያልን ተሳታፍነት ደቂ ኣንስትዮ ከዓ ብፍሉይነት ከኣኒ ቆላሕታት ብምግባር ኣብ ርሑቕ ገጠራት ኣክንዲ እናደኸመ ዝኸይድ እናሓየለ ከም ዝኸይድ ምግባር እዚ ከም ለበዋ ናይ ሚኒስትሪ ትምህርቲ ክንህቦ ንደሊ ዝበዝሓ ካብተን ኣብያተ ትምህርቲ ኣብ ርሑቕ ከባቢታት በምህናተን ቁጥር ተምሃሮ ብ780 ሚእታዊት ዕብየት ከም ዘርአየ ብምጥቃስ ድማ እዚ ዓብ ዓወት ከም ዝኾነ ሓቢሮም ኣብ ርሑቕ ገጠራት ዝርከባ ኣብያተ ትምህርቲ መታን ክህነፅን ንዝያዳ ተሳታፍነት ንምኽሉን ዝተገብረ ሓደ ካብቲ ዝዓበዩ ብፍላይ ኣብ ዝሓለፈ 2 ዓመታት ናይ ምህናፅ ኣብያተ ትምህርትን ምሕዳስ ኣብያተ ትምህርትን ብፍላይ ከዓ ኣብ ዳሳት እናምሃራን ነዊሕ ዓመታት ዝጸንሓ ዝያዳ ኣተኩሮ ብምግባር ነዘን ኣብያተ ትምህርቲ ብልዑል ወፃእን ብተሳተፎ ህዝብን ብምክያድ ነዘን ተምሃሮ ዝያዳ ክሳተፉን ከባቢኡን ድማ ዝያዳ ተሳተፍቲ ንክኾኑን ሓደ ካብቲ ዝሓገዘ ናይዚ ምህናፅ ኣብያተ ትምህርቲ እዩ ሓላፊ ምክትታል ኣብያተ ትምህርቲ ዞባ ዓንሰባ ተሓጎስ ኣድሓና መወዳእታ ህዝቢ ከም ወትሩ ኣብ ገስጋስ ትምህርቲ እጃሙ ከበርክትን ብዝለዓለ ክዋሳእን ተላብዮም ምህናፅ ናይዘን ኣብያተ ትምህርቲ ልዕሊ ዝኾነ ነገር ክሕግዝ ዝኸኣለ ሕብረተሰብ ባዕሉ ሓላፍነት ተሰኪሙ ነተን ኣብያተ ትምህርቲ ኣብ ምስራሕ ንገዛ ርእሱ ክእለታት ንምጥራይ እቲ ሕብረተሰብ ከኣኒ ከም ዋንነት ናቱ ስለ ዝኾነ ከዓ ኩለንተን ኣብያተ ትምህርቲ ኣብ ከከባቢ ተሰርሓ ነቲ ምዕባለ ናይ ቤት ትምህርቲ ኣዝዩ ደፋእ ኮይኑ ንምትብባዕ ናይ ርሑቕ ገጠራት ክመሃራን ክሕይላን ሓደ ካብቲ ዝሓገዘ እዩ ነባር ከተማ ከረናታ ዓብድሩኡፍ ሰናይ ኣብ ዝሃቦ ሬቶ ህዝቢ ዝተማልኦ ማሕበራዊ ኣገልግሎት ንኽረክብ መንግስቲ ኣብ ከተማታት ከይተሓፅረ ክሳብ ርሑቕ ከባቢታት ዘካይዶ ዘሎ ጻዕሪ ዝምስገን ምዃኑ ጠቒሱ ብፍላይ ኣብ መዳይ ትምህርቲ ተመዝጊቡ ንዘሎ ዓወታት ሞጊሶም ኣብዚ እዋን እዚ ኣብ ዞባ ዓንሰባ 85 መዋዕለ ህጻናት 143 መባእታ 63 ማእከላይ 17 ድማ ካልኣይ ደረጃ ብድምር 308 ኣብያተ ትምህርቲ ተዘርጊሐን ኣገልግሎት ይባ ከም ዘለዋ ሰነዳት ጨንፈር ሚኒስትሪ ትምህርቲ ትዞባ يملكت ኣብ ዝተግበሩ ዘለዉ ልምዓታዊ መደባት ኣበርክቶ ህዝባዊ ሰራዊት ዓብይ እዩ ኣብ ምህናፅ ዲጋ ሓሽፈራይ ቀንዲ ተዋሳእቲ ኮይኖም ዝዓምዎ ዘለዉ ድማ ንሳቶም እዮም ነበርቲ ከተማ ሓጋዝ ንዝገብርዎ ዘለዉ ኣበርክቶ ብምምጓዝ እኽለማይ ብምድላው ምስኦም ሓቢሮም ብዒሎም ብዛዕባ እዚ ወኪል ኤሪና ኣብኑ ዞባ ሓጋዝ ሰመረ ኢዮብ ንዘዳለወ ጸብጻብ ሻም ተወልደ ኸቕርቦ እዩ ነበርቲ ከተማ ሓጋዝ ኣባላት ህዝባዊ ሰራዊት ኣብ ምህናፅ ዲጋ ሓሽፈራይ ንዝገብርዎ ዘለዉ ኣበርክቶ ብምምጓዝ እቲ ስራሕ ኣብ እዋኑ ክዛዘም ኣብ ጎኖም ኮይኖም ካብኣቶም ዝሕተት ኣበርክቶ ክገብሩ ቁርባት ምዃኖም እኽለማይ ብምድላው ምስኦም ሓቢሮም ኣብ ዝተዘናግዕሉ እዋን ገሊፆም ነበርቲ ከተማ ሓጋዝ ዕላማ ናይቲ ኣብ ዲጋ ሓሽፈራይ ዝገብርዎ ምብጻሕ ኣብ ምህናፅ ታዲጋ ብተወፋይነት ዝነጥፉ ዘለዉ ኣባላት ህዝባዊ ሰራዊት ንምትብባዕ ምዃኑ ጠቒሶም ሳላ ውህደት ህዝብን ሰራዊትን ገስጋስ ልምዓታዊ መደባት ጽቡቕ ይስጉም ምህላው ሓቢሮም ካብ ኣባላት ህዝባዊ ሰራዊት ፍስሓ ሰመረን ገርጊስ ንጉሰን ኣብ ዝሃብዎ ርእቶም ነበርቲ ከተማ ሓጋዝ ዝገብርሎም ዘለዉ ምትሕግጋዝ ረዚን ሓላፍነት ዘሰክም ከም ዝኾነ ብምምልካት ልኡላውነት ሃገር ብምዕቃብ መደባት ልምዓት ንምድንፋዕ ተርኦም ከም ዘዕዝዙ ኣረጋጊጾም ክብገስ ኮሎ ሒዙ ካብ መጀመርታ ነዚ ኣብ ዝኸባቢ ዝነበረ ናይዚ ህዝቢ ገለገለ ናይ ማይ ሽግር ይረአየና ስለ ዝነበረ ኣዝዩ
زحقوسنان ناي بحقي بدليت زقطمنا يسراحي نيرو لك أخاني كمتي أباغاغسو أبحث إرجزي أبزحجي بس هو زل الدرجة خبص مخالو أزيو زحقوسيو تساتفو نايز سباو سراوي تابزي أزنا أدينيرو بتعمي كم زجبر كم زسراح كم زجبر زبحال سوي ناي نبرن كله كجبرز ولا وفليتو كمانات ألون كجويني سنيه كم سلا زخنا خاني أبز درجة بس حنري لنا زي سرحة زي قليل أيقونن حياليو زخلو منو خانه حصا خانه زجارات زلوا بحيل سبديو بحيل مخاين ديو بتعمي زمسجنيو إذا سبزي أبز سرح زلا خا بتعمي حيال سبيو كفر زخيل خلمع زخيل إزي لمعت إزي بتعمي لمعتي نحنا خا تحقيسنا سرحنا يلنا أنا تقمنا كم مخانو تردينا كم عقمنان لعل عقمنان مسارح الله أزازنايتا أبتسرح توافيرا تركب هادو هزباو سراويت باشا يصفها بوغانو هزب ختم حقازن ممحدار نوزوب حقازن نزقبر لهم انقدوت بمسقان بلعول تساتفو هزبن سراويتن تهنت زلا ديقا حشفراي مستزازمت شقر ما يتخبابي اب مفتاح العلا بركتو كهلوا مخانو برئسة أمانت قليسوم ناس نايز ديقا أنا أبز هزبي عبي لو تين خقبر مخانو زي دي صحت نقري مهناتو زي كبابي أزيو ناي ماي شقر تسانيحو أيو حجي مستكر رئيق لنا قن زي ديقا زي ما ينتر أحيزو ناي أف يخون ناي حرشان ناي ملمع يخون لعول تخولو قالو تهزبقا أزيو كم استحقوسي أبقوسو أنبي بنايو نبدأ حجي خاني كال نحنا تموكيرنا كابزي زعابي كابز بزبلت كنسرح كم نخلك أمامنا لنا نحنا خاني لعل خنا تموكرن داشمنا ترينا لنا مالتي اتمدب وجل بهلي هامات انو زب حجاز بزغربتو مسنادو معريغو نيروم ካብ ጎዳይፍ ናብ ሓይሊ ኣየርን ደንበ ሰንበልን ዝወስድ ጽርግያ ብምብልሻው ኣብቲ መስመር ክወሃብ ጽንሐ ኣገልግሎት መጓዓዝያ ምቁራጹ ይፍለጥ ነበርቲ ናይቲ ከባቢ ድማ እቲ ጸገም ኣብ ዕለታዊ መነባብሮኦም ክብደት ከም ዝፈጠረ ብቁልጡፍ ክጽገን ክጽውዑ ምጽንሑ ይፍለጥ እዩ ኣብ ዘዋን ዝግና ምምሕዳር ዞባ ማእከል ብዝወሰዶ ተበግሶ እቲ መስመር ብልዕሊ 34 ሚልዮን ናቕፋ ብቕጽራን ክልበጥ ጀሚሩ ኣሎ ብዛዕባ እዚ ናጽነት ሃብቶም ዘዳለወቶ ጸብጻብ ኣብ ስራ ተወልደ ከተቕርቦ እያ ተበላሽዩን ተሽከርከርቲ ኣጸጋሚ ኮይኑ ጸንሐ ካብ ጎዳይፍ ናብ ሓይሊ ኣየርን ደንበ ሰንበልን ዝወስድ ጽርግያ ሙሉእ ምትዕራይ ተገይሩሉ ብቕጥራን ክልበት ብምጅማሩ ነበርቲ ሓጎሶም ገሊጾም ንሳቶም ኣስዒቦም ብሰንኪ ምብልሻው ናይቲ ጽርግያ ኣገልግሎት ህዝባዊ መጓዓዝያ ተቋሪጽዎም ምጽንሑ ብምሕባር ምምሕዳር ዞባ ማእከል ንጸገሞም ተገንዚቡ ንሕቶኦም ሰሚዑን ንዝወሰዶ ተበግሶ ድሕሪ ምምስጋን እቲ ስራሕ ብዝቐልጠፈ ተዛዚሙ ጸገሞም ክፍታሕ ጽኑዕ እምነት ከም ዘለዎም ሓቢሮም አቶ ገብረ እግዚአብሔር ጸጋይን ወይዘሮ ሰማይነሽ ሀብተጽየንን ኣብዛሃቦ ርእይቶ ንኩነታት ጽርግያ ብዝምልከት ዘቕረቦ ጥርዓን ምላሽ ምርካቡ ኣበርክቶኦም ኣብ ዝካየድ ልምዓታዊ ንጥፈታት ንኽዕዝዙ ድርኺት ከም ዝኾነ ብምጥቃስ ተሪፉ ዘሎ ተዛዚሙ ኣገልግሎት መጓዓዝያ ክጅምረሎም ብሃንቀውታ ይጽበዩ ከም ዘለዎ ኣረድዮም ብዛዕባ እዚ ተሰሪሑ ዘሎ ጽርግያ ንሕና ኣዝና ሕጉሳት ኢና ምክንያቱ እዚ ቦታ እዚ ንሓይሊ ኣየር ነዚ ከባብን ብዙሕ ኣገልግሎት ዝህብ ጽርግያ ስለ ዝኾነ እዚ ጽርግያ ድማ ከምዚ ተፈጺሙ ብምርኣይና ንሕና ንመንግስትናን ንኩባንያ ህንፃ ኣስቤኮን ከይመስገናዮም ክንሓልፍ ኣይንደልን ብዙሕ ሽግር ነርና ሰራሕተኛ ኣብ ሰዓቱ ይኣቱ ብግዜ ምጥፋእ ድደለኻዮ ቀልጢፍካ ኣይትረኽቦን ነርካ ሕጂ ግን ንሕና እዚ ተጀሚርዎ ዘሎ ኣብ ጽቡቕ ተወዲኡ ትደለናዮ ኾነልና ብጣዕሚ ብዙሕ ተስፋ ንገብር ንሕክምና ክንከይድ ሰብ ንሕክምና ክኸይድ ከሎ ትራንስፖርት ስለዘየሎ ንሕክምና ኣይንኸይድኒና ናብኡ ዝብልዎ ሰዓታት ነይሩ ናብ ዝገፀን ታክሲታት ኣይኣትዋናን እየን ነይረን ዝኾነ ነገር ረኺብካ ቀልጢፍካ ኣገልግሎት ኣይትረክብን ኢኻ ሕጂ ግን እሱ ተወዲኡሲ ድላይና ረኺብና ኣገልግሎትና ኣውቶቡስና ጌርና ኣብ ድላይና ክንበፅሕ ብዙሕ ተስፋ ኢና ምስ ምትዕርራይ ገለ ክፋለት ጽርግያ ድሮ ወነንቲ ታክሲ ኣገልግሎት ከም ዝጀመሩ ዝገለጹ ኣቶ ኣራፋይ ነገብረ እግዚአብሔርን ወይዘሮ ሶፊያ ኣብርሃምን ድማ ጸገሞም ብምቅላሉ ባህታ ሰፊንዎም ከም ዘሎ ብምምልካት ሰራሕተኛታት ትካል ኣስቤኮ ኣብ ጽፈት ናይቲ ስራሕ ንዘርእይዎ ዘለዉ ጻዕሪ ሞጊሶም ሚኒስትሪ ዜና ነዚ ጉዳይ እዚ ተገዲሱ ኣብ ተደጋጋሚ ግዜ ኣብ ዝመጽኡ ድሃይ ክፈልጥ ኣበይ ከም ዝበጽሕት ስራሕ ካታተል ምጽንሑ ንኩሉ ሰብ ዝሐጉሶ እዩ
نزي نباري أبزي كباب زلو نباري تراي ديكونه نقوله أب كتما سمرا زغمت زحوقوس نجاري زي سرجازي لك أب وحجين كلاين تغيروا أبي شجر فتيرو خمسة نبارة خا كل سبز فلتوي بزخونة جن كوباني أسبيكو هكذا ربحش تي سرح ولا كوا دونجي أنت تجمع دونجي أنت صنحة أبزح حج وانجن كمتي كل حزب صبي زنبرن زدليون كوينوس درو أبو قلقلوس وعيد الله صبغ رينا عيننا التوبس طرح خجمر لنا طرح هرفان دلنا نمبر تخصتات النوالي أتوالوا ستات كوين نمبر ستات يلو مجدي ካብ ትሕቲ ቅርፂ ዞባ ማእከል ዝተረኸበ ሓበሬታ እቲ ንነዊሕ እዋን ከይተፀገነ ዝፀንሐ ፅርግያ ናብ 15 ሜትሮ ገፊሑ መሰረታዊ ፅገና ይግበረሉ ከም ዘሎ ካብኡ እቲ 10 ሜትሮ ብቅጥራን ክልበጥ እቲ ዝተረፈ ድማ ንመገዲ ኣጋርን መስመራት ማይን ዘገልግል ምዃኑ ብምንፃር ዛጊት ካብ መዕበይ ዘኽተማት ክሳብ መእለይ ናብ ሓይሊ ኣየርን ደንበሰንበልን ዘሎ ብቅጥራን ተለቢጡ ምህላው የመልክት ممحدار زوا ماكل نمسرحة الترقية أستاذ 37 مليون نقفا وطاي كم زقبره اتحابريته وسيخو يرد طغمن أبركتون كزنت ماي بمجنزاب أبهاجرنا مهنات كزنت ماياتن رهياتاتن بسفحي سرح الزلون كما قصلتها نايزي أو عد قاول بالعول تصادفو نبرتي رهيات سرح اللام زعبازي يوهانا كحساين زدالو توصبصب يلسا تسفا مريم كتقرب ايا كم قتلتا نايتي واحد تصوري ستماين مقلال حزب زوادو غنزبون قلبتنا واحد وسد زلو تبغساتات ابعد قاول بلوع تساتفو نبرتي رهيات سرحلا نبرتين إيرينا بزهبو حبريتا حزبي مسرتا ومحبراو أقلقلوتات نخركب منغستين زقابرو زلو تعريب مسغان بوغنوم نزنبرون واحد ستماي سابن طريت النمقلال يسرحو كم زلو حبيرام كاشي تخلت ولدن ويزرو عالم عقواس اللاسين ننفسهم كونن طريتهم ماين مركاب نوح كقعزو متنحون بمحبار أبزوان زي بسرحوا زلو رحيات أقامهم كقالل زلوهم امنت قليتهم ناتنتنا رخيمنا أبزي بسيحنا أمو بعلنا ننحرحنا مسترقامي زيد لينا نسرح لنا إذا نسرح لنا سرح دماني بحقي كنعوت له دما ملو تسفى نقبل تساتفو حزبي ابتي ماطوت بفلاي دما تساتفو دق انستيو زدنا مخانو زتقاسياتو اسملا شابتن اوصازي نور دق عدي مسرح تارهيا اجامون كبركتو مخانو مابريهم أنوابار عدي أتو ولد تخلد مام زكايد وزلو وفرا مسرتا فتح سلا زي كونن منغستي حز وزلو ديغاناي مسرح مدب أبزحت أرقزي كجمر تلابيهم أبيت صحفة مينستر حرشان زوان من دفرا كي إلال معت موسنو من استي إيوب سلومون اتار هيات أقام ستماي سبن طريتنا مقلال أمهتام تحت بايتاو ماين عبتا راكت تصاوت مخانا بمحبار نبرتي بدبت كي تملق كترتاتن زالتاتن كسرحو لعزها خيرو الأمانة تديقا قدامنت صروي باي نخت مستاي صروي ماي حزبي متقام كالوين كم توساخي نتي تحت بايتا زلو علاتاتن كال توساخي نمهبتامن كون انكلو كم توساخي كال سرعه خا كمزن بفالو زبحالا انسسا سنوين حاسبي نمسرح وي ديغا نمسرح حمبيسن نتي ناتن هيوت بوس لزمرحه نعوين علامه حدا خابتي كفل علامه نبرت من محدار كوابي أخلالات نزوبا قولج تبز بلت ماي بمعقاب حرشاو تتاونتم نمخعباتن فقرا مريت نمكل خالن سفح وفراو ماتوت يكايد اللون أما حدارت من محدار كوابي أتو إدريس محمد علي نيرينا أبزها بحبريتا حزبينا أقداسنت معقاب حمد ماين أب حرشاو مهرتن مرقا كبابن تغنزيبو كرامات كدم مئتاو أبسومن سلسة جزينا وفرا عود حمد ماين معقاب نتفتات يكايد كمزلو حبينو كابتا ساتفتي ويزارو فاطمة عثمان أب بروجكت حرشا قرصت كايد وصنح عمام ربحا حبراو سرح كردون وصيت معقاب حمد ماين أب حرشاو تتاونت بغرباك فولتون كم زحقوزن بمملكات وتتاونتم من محياش نزتوطنا مدب بتوفاينت يتكبروا كمزلو قليتا أتو علي أبو بكر بوغنو بترنف زعية سرح وتصيتاو مخانو كاب حلوف تمكرام كم التمهرو بمحبار جميرو مزلو مدبات ماتوت نمعوات بوهدت كسلاسل ومخانوم أبريهم أخلالات كاب حوس كتما قولج نسمين أستات 10 كيلومتر رحقا تركب حانتي كاب 15 من محدارات كوابي نزوبا قولجا